Say something, say something, say something. ሰላም፣ ኣብ ዝተፈላለየ ኩርናዓት ዓለም ዘለኹም ተኸታተልቲ መደብ ኤቢቲ ቻነል ከመይ ቀኒኹም? ኦኬ፣ ሎሚ ኸዓ ፍልይ ብዝበለ ከመይ ጌርና ኣብ ጂሜይልና ኣቲና ዝደለናዮ ንብረት ንገዝእ ወይ እውን ዝደለናዮ ንብረት ከመይ ጌርና ኦርደር ንገብር ወይ ንእዝዝ ኢና ክንርኢ። እዚ ማለት ኣብ ካልእ ሜታት ኣቲና ክንገዝእ ንኽእል ኢና። ንኣብነት ኣማዞን ኣሎ፣ ውሽ ኣሎ፣ ካልኦት እውን ኣለዉ። ግን ኣብ ጂሜይልና ኮይንና ብዝቐለለ መንገዲ ከመይ ጌርና እቲ ዝግዛእ ኣቑሑት ንረኽቦ ኣብ ዝብል ኢና ሎመዓልቲ ክንርኢ። ኣዝያ ሓፃር ፕሮግራም እያ። ንኺድ። ሓራይ፣ ከምቲ ልሙድ ሕጂ እውን ኣብ ጂሜይል ዳይረክት ኣቲና ኣለና። ጂሜይልና ከፊትናስ ኣቲና ኣለና ማለት እዩ። ከምቲ ልሙድ ኣብዚኣ ጂሜይል ምስ ኣተና ኣብዛ ጎግል ኣፕስ ትብል ዘላ ነዚኣ ክሊክ ክንብላ ኢና። ነዚኣ ክሊክ ምስ በልናያ ኣብዚኣ ታሕቲ ክንወርድ ኢና። ታሕቲ ወሪድና እዚኣ ሾፒንግ ትብል ኣላትና። እዚ ኸዓ እቲ ናይ ምግዛእ መስርሕ ነካይደሉ እዩ። ኣብ ማእከላ እንድሕር ደኣ ርኢናያ ኸዓ G ኣላትና ኣብኣ ማለት እዩ። ጎግል ንምባል እዩ። ስለዚ ኣብዚኣ ኣቲና ክሊክ ንብላ። ሕጂ ነታ ሾፒንግ ኢልና ክሊክ ምስ በልናያ፣ ኣነ እንታይ ክገዝእ ደልየ ኣለኹ ሕጂ ክፈልጥ ኣለኒ። ንኣብነት ቆቢዕ ድየ ክገዝእ ደልየ ኣለኹ፣ ኮምፒውተር ድየ ክገዝእ ደልየ ኣለኹ፣ ስረ ድየ ክገዝእ ደልየ፣ ዝደለኹ ዓይነት ክፈልጥ ኣለኒ። ኣብዚ ጥራይ ሰርች ክገብራ እየ። ንኣብነት ኣነ ጫማ ወይ ከዓ ሽዳ ክገዝእ እየ ኢለ ኣለኹ ንኣብነት ማለት እዩ። ሕጂ ሽዳ እንድሕር ደኣ ክገዝእ ደልየ ኣብዚኣ ክፅሕፈላ ኣለኒ። ንኮንጎ ወይ ከዓ ሽዳ ዝገዝኣላ ማለት እዩ። ብሬ ኢለ ኣለኹ። ነዚኣ ክሊክ ብላ። ሕጂ ነዚኣ ክሊክ ምስ በልናያ ዝተፈላለዩ ኮንጎታት ሂባትና ኣላ ማለት እዩ። ስለዚ እቲ ዓቐኖም እንድሕር ደኣ ደሊና ኣብዚ ምስ ጠወቕናዮ ዓቐኑ ባዕሉ ክበና እዩ። ወይ ከዓ ዋጋታት ከዓ ኣነ ብክንድዚ ዋጋ እየ ከምዚ እየ ዝደሊ፣ ክንድዚ እየ ዝደሊ ኢልና ስፐሲፊካሊ ክንነግራ ንኽእል ኢና። ኣብዚ ብሸነኽ ፀጋም ኣላትና ክሳብ 150 ዝበፅሕ ዝደሊ፣ ኣብ መንጎ 150 ክሳብ 300 እየ ዝደሊ፣ ልዕሊ 300 ኢልና ኣብዚ ወይ ከዓ ሚኒማም ዝወሓደ ክንደይ እዩ፣ እቲ ዝለዓለ ኸ ክንደይ ኢኻ ክትበፅሕ ትደሊ፣ ሕብሪ እውን ኣብዚ ንመርፅ ንኽእል ኢና። ከምኡ እንዳበልና እንድሕር ደኣ ንታሕቲ ወሪድና ብሸነኽ ፀጋም ዘሎ እየ ዘለኹ፣ እቶም ዓይነታት ብምሉእ እንዳነገረ ይበና ማለት እዩ። ተወሳኺ እቲ ናቱ ራንኪንግ ክንደይ እዩ፣ ኮታስ እቲ ክንፈልጦ ዝግባኣና ወይ እውን እቲ ብዛዕባ ናትና ሳይዝና፣ ዓቐንና፣ ሕብሩ፣ ዓይነቱ ገለ ብሸነኽ ፀጋም ዝረኣናዮም ነገርና ንኸይድ ማለት እዩ። ስለዚ እዚኦም ጫማታት እዚኦም ኣለዉ፣ ካብዚኦም እየ ሕጂ ክገዝእ ደልየ ዘለኹ ኢልና ኣለና። ንኣብነት እዛ ቀዳመይቲ ደስ ኢላትና ኢልና ንሕሰብ፣ ነዚኣ ክንገዝኣ ኢና፣ ንጥውቓ ማለት እዩ። ሕጂ እታ ጫማ እንታይ ዓይነት ሕብሪ ኣለዋ ኣብዚ ትነግረና ኣላ። ሳይዛ ከዓ ክንደይ እዩ ኣብ ትሕቲኡ ኣሎ። እቲ ዋጋ ከምኡ ኣብዚ ኣለና ማለት እዩ። ኣነ ግን ሳይዛ 25 ኣይኮንኩን ዳኣኽለኒ እንድሕር ደኣ ኢለ ኣብዚ ኣትየ ክውስኸሉ ክእል እየ ማለት እዩ፣ ወይ ከጉድለሉ ክእል እየ። ሕጂ ብኡ መንፅር እናኸድና ከዓ እቲ ሳይዝ ንሪኦ። ንክንድዚ እየ ዝደሊ እንድሕር ደኣ ኢልና ካብኡ እንዳመረፅና ንሪኦ ማለት እዩ። ሕብሪ እውን ከምኡ ክንቅይሮ ንኽእል ኢና ዝደለና ዓይነት ሕብሪ። ብዝኾነ ግን ሕጂ ደሊና ዘለና እቲ ናይቲ ጫማ ምግዛእ እዚ እዩ ኢልና ሓሲብና ኣለና። ኖ፣ ኣነ ክገዝኦ ደልየ ዘለኹ ከዓ ካልእ ዓይነት እውን ደልየ ኣለኹ እንድሕር ደኣ ኢልና ተወሳኺ እዚኦም ዝርዝራት ኣለውና ማለት እዩ። ብዛዕባ እቲ እንዳ ቡቲክ ክሪኦ እየ እንድሕር ደኣ ኢለ ንኣብነት ኣብዚ ክሊክ ክገብራ። ሕጂ እቲ ቡቲክ ኣበይ እዩ፣ ኣበይ ኣበይ ይርከብ፣ ከመይ ይመስል፣ እንታይ እዩ እንድሕር ደኣ ኢለ ከዓ ከምዚ ንሪኦ ኣለና ኣብዚ ክሊክ ንብላ። ኖ፣ ኖ፣ እዚ ኣነ ዝደልዮ ዘለኹ ናይ ዋልድ ክዳውንቲ እዩ እንድሕር ደኣ ኢለ ኣብዚኣ ዳም ንብላ ማለት እዩ። ናይ ኣወዳት እየ እንድሕር ደኣ ኢለ ከዓ ኣብዚኣ ክሊክ ክብላ ማለት እዩ። ሕጂ ብኡ እንዳገበርና ኩሉ እቲ ዘድልየና ከምኡ ንገብር ማለት እዩ። ምናልባት እዚኣ ሕጂ ኣብ ጫማ ጥራይ እንድሕር ደኣ ክነተኩር ደሊና፣ ካብ ኮንጎ ወፂና እውን ኣብዚ ምስ ጠወቕናዮ ዳይረክት ትመፅእ ማለት እዩ። ኖ፣ ኣነ ኮንጎ እየ ዝደሊ እንድሕር ደኣ ኢለ ኦረዲ እታ ቀዳመይቲ ዝገበርናያ ኣላ ኣብዚኣ ናብኣ ንምለስ ንኽእል ኢና። ኖ፣ ኖ፣ እንዳኸድና ኩሉ ዓይነት ዘለዉ ትሕዝቶታት ክሪኦ እየ እንድሕር ደኣ ኢልና ምናልባት ጫማ ገዚእና ምስኡ ከዓ ስረ ክንገዝእ ንኽእል ኢና፣ ምስኡ ማልያ ክንገዝእ ንኽእል ኢና ወይ ቆቢዕ ዝደለናዮ ማለት እዩ። ብኡ መልክዕ ጌርና እንድሕር ደኣ ደሊና ግን ናብዚ ንቕፅል ማለት እዩ። ስለዚ ከምዚ እንዳገበርና ዝደለናዮ ንብረት ብዝቐለለ መንገዲ ካብ ጂሜይል ንገዝኦ ማለት እዩ። እቲ ኣገዛዝኡ ዝምልከት ልክዕ ከም በዓል ኣማዞን ከም በዓል ውሽ ማለት እዩ። ዳይረክት ናብቲ ናትና ኣድራሻ ዘሎ ይመፀና፣ ጥራይ እቲ ኣድራሻና ንመልኦ ማለት እዩ። ነቲ ሓሰረ ዝደሊ እንድሕር ኢልና ኣብዚ ዘሎ ንኣብነት ይብለና ኣሎ። እዚ ዳሓሰረ ንብረት ከዓ ከምዚ ገይሩ በና ማለት እዩ። ናይ ኣዋልድ እና ናይ ኣወዳት፣ ናይ ቆልዑት፣ ከምኡውን ዝተፈላለየ ኣቑሑታት ድሕር ኢልና በዚ መልክዕ እዚ ገይሩ ይህበና ማለት እዩ። ስለዚ ናብታ ቀንዲ ነጥብና ተመሊስና ናብዛ ጫማ ኢና ክንምለስ ደልየ ኣለኹ። ከምኡ እንዳበለና ውሽጢ ክኸይድ ስለ ዝኽእል ማለት እዩ። ኣብዛ ጫማ እዚኣ ክሊክ ምስ ገበርናያ፣ እቲ ደሊናዮ ዘለና ንሕና እዚ እቲ ሓበሬታ እዩ ዝከኣል እየ። ክንገዝኦ እንድሕር ደሊና ኸ ከመይ ጌርና ኢና ንገዝኦ ኢና ክንብል፣ እንድሕር ደኣ ረሲት ክሰዱልና ደሊና ነዚኣ ክሊክ ንገብራ ማለት እዩ። ኣብዚኣ እትውኻ እንድሕር ደኣ ክንከፍሎ ኢና፣ ሕጂ ወዲና ኢና እንድሕር ደኣ ኢልና ከዓኒ ልክዕ ኣብዚኣ መፂና ነዚኣ ክሊክ ንብላ ማለት እዩ። በየናይ ካርድ ኢኻ ትኸፍል ኣብዚ ዘለና ንመርፆ። እዞም ካርድታት ነቲ ዘለና ካርድ ምስ ጠወቕናዮ ዳይረክት ከዓ ናብቲ ናይ መኽፈሊ ይወስደና። ብኡ ጌርና ከዓ ዝደለናዮ ንብረት ካብ ጂሜይልና ኣውፂእና ንገዝእ ማለት እዩ። ዝኸበርኩም ተኸታተልቲ መደብ ኤቢቲ ቻነል፣ ከምዚ ክንሪኦ ዝፀናሕና ኣብ ጂሜይል ኣቲና ንብረት ክንገዝእ እንድሕር ደኣ ደሊና ልክዕ ከምቶም ካልኦት ትካላት ዝሸጡልና ዳይረክት ኣብ ኢሜይልና ከዓ ንረኽቦ ማለት እዩ። እዚ ኣብ ኮምፒውተርና ክንረኽቦ ንኽእል ኢና፣ ኣብ ሞባይል እውን ክንረኽቦ ንኽእል ኢና ማለት እዩ። ስለዚ በዚ ኣገባብ እዚ ጌርና ከዓ ካብ ጂሜይልና ብዝቐለለ ነገር ንብረት ክንገዝእ ንኽእል። ምናልባት ሕጂ እዚኣ ሓንቲ ናይ ሽዳ ኢና ክንርኢ ፀኒሕና፣ ኮምፒውተራት ክንገዝእ እንድሕር ደሊና ከምኡ ጌርና ክንገዝእ ንኽእል ኢና። ወይ እውን ዝኾነ ሃለክቲ ንብረታት ክንገዝኦም እንድሕር ደሊና ከዓ ኣብ ጂሜይል ኣቲና ክሳዕ ዝዓበየ ክንገዝኦ ንኽእል ንብረት ክንከይድ ንኽእል ኢና ማለት እዩ። ብኸምዚ ጌርና ከዓ ካብ ጂሜይልና ተጠቀምቲ ናይቲ ዘሎ ኣፕሊኬሽንስ ንኸውን ማለት እዩ። ሎሚ ዘዳለናዮ ፕሮግራም እዚኣ ዝረኣናያ እያ። ኣብ ዝቕፅል ዘሎ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ግን ሰላም ወሰናይ፣ ሰላም ቅነ።